ኣብ ዝተፈላለዩ ከባቢታት ሃገርና ዝተሃንፃን ዝህነፃ ዘለዋ ዲጋታት ኪነቲ ኣብ ምውሓስ ምንጪ ስተማይ ሰብን ጥሪትን ዝገብሮ ኣበርክቶ ትሕዝቶ ትሕተ ባይታዊ ማይ ብምህብታም ውሕስነት ምግቢ ሰብን ጥሪትን ንምርግጋፅ ኣብ ዝግበር ዘሎ ፃዕሪ ኣስተዋፅኦ ይገብራ ኣለዋ። ከም መቐፀልታ ናይዚ ኣብ ንኡ ዞባ ኢላ በርዒድ ነበርቲ ምምሕዳር ከባቢ ይገዓር ኣብ ከባቢኦም ዝህነፃ ዘለዋ ዲጋታት ኣብ ልምዓት ጀራዲን ንኽነጥፉ ሓያል ድርኺት ፈጢረናሎም ከም ዘለዋ ይገልጹ ኣለዉ። ብዛዕባ እዚ ወኪል ኤሪና መሓር በላይ ዘዳለወ ፀብጻብ ኣሎ። ኤልሳ ተስፋ ማርያም ከተንብበያ። ነበርቲ ምምሕዳር ከባቢ ይገዓር ንዞባ ዒላ በርዒድ ኣብ ከባቢኦም ዝህነፃ ዘለዋ ዲጋታት ኣብ ደረጃ ምዝዛም ብምብፅሕን ኣብ ከባቢኦም ኣብ ዝርከብ መሬት ሕርሻዊ ልምዓት ንምክያድ ምድለዋቶም ከም ዘፃፈፉ ገሊፆም ህዝቢ ዝሰላሰል ዘሎ መደባት ንምዕዋት ካብኡ ዝሕተት ንምምላእ ቁሩብ ምህላው ዝሓበሩቶም ነበርቲ ቅድሚ ሕጂ ዋሕዲ ፅሩይ ዝስተማይ ሰብን ጥሪትን ከጋጥሞም ምፅንሑ ጠቂሶም መንግስቲ ንፀገሞም ዓብይ ቆላሕታ ሂቡ ስጉምቲ ስለ ዝወሰደ ዝነበሮም ፀገም ዝስተማይ ተፈቲሑ ኣብ ሕርሻዊ ልምዓት ኣተኩሮ ከም ዝጀመሩ ኣብርሂዮም። አቶ ጳውሎስ ክፍለ ኣብ ዝሃቦ ርእይቶም ኣብ ደረጃ ምዛም ዝበፅሓ ዲጋታት መስርሕ ህንፀተን ንተመክሮ ናይ ተናቅዲመን ዝተሰርሓ ኣብ ግምት ዘእተወ ብምዃኑ ህዝቢ ዝበዝሐ ዓቕሙ ኣብ ልምዓት ጀራዲን ከውዕሎ ድርኺት ፈጢሩሉ ከም ዘለዎ ኣረድዮም። አቶ ነስረዲን ሓምድን አቶ በኽርፅን ተኽለን ብወገኖም ነበርቲ ምምሕዳር ከባቢ ይገዓር ወሓይዝ ከይገደብካ ውሕስነት ምግቢ ክረጋገፅ ከም ዘይከኣል ፀቢቖም ስለ ዝተገንዘቡ ንዝረኸቡ ዕድል ተጠቂሞም ንምዕዋት መደብ ኣበርቲዖም ይሰርሑ ምህላዎም ገሊፆም። قرب معلتن كاب عبي كسابنا اشتي بب